ሰላም ሰላም ክቡራት ተኸታተልቲ ሃገሪኖ ኢንተርቴይንመንት፣ ከመይ ትኾኑ? ነዊሕ እዋን ተፈልየኩም ብገለገለ ጉዳያት። ሕጂ ግን መፂአ ኣለኹ። ካባኹም ተድልየኒ ምብርታዕ ድማ ሳብስክራይብ፣ ሼር ምግባር እዩ። ሕጂ እምበኣር ፀይቂ ስለ ዝኾንና ንዕልል፣ ናይ ስዕረት እዩ ከም ወትሩ። ኣብ ከባቢና ቆልዑት ከይህልዉ ሓደራ። ንኺድ ንቐጽል። ሓደ መዓልቲ ሓደ ወዲ 13 ገለ ዝኸውን ዓመት ቆልዓ ምስ ኣዲኡ ይኸዱ ናብ ሹቕ ገጾም ማለት እዩ። ሕጂ ኣብቲ መንገዲ ፉል ነይራ። እታ ፉል ሕጂ ፉል ጋቢቴ ትበሃል። ፉል ጋቢቴ፣ ፉል ጋቢቴ፣ ፉል ጋቢቴ ይብሉ ሪእዎም። ፉል ጋቢቴ፣ ፉል ጋቢቴ። ማማ በጃኺ እባ ግዝእለይ ኣብዚ ፉል ጋቢቴ። እንታይ ኢኻ ፉል ጋቢቴ ኢልካ? ኣቲ ማማ በጃኺ ፉል ጋቢቴ ግዝእልና። ኦይ ኣታ ግደፈኒ፣ ዘለዋኒ እንታይ እዩ እተን ሰልዲ ንኻልእ ኣይገብረን። ማማየ በጃኺ እንዶ ደይሎሚ ለሚነኪ ከይትሓልፈና እዛ ዓዲ። ኣንታ ግደፈኒ እንዶ፣ ኪድ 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 ግደፈኒ። ዋ እንታይ እዩ ንደይጠቅም ንፉል ንገለ በለ ኸልካ እንታይ እዩ ጋቢቴ መቢቴ ግደፈኒ ጥራይ። ኣቲ ማማ በጃኺ ሎሚ እያ ትዓድል፣ በጃኺ ረኺብናያ ከለና። እንታይ ኢኻ ክንዲ ዝተገዲስካሉ ፉል ጋቢቴ፣ እንታይ ኮንካ ኢኻ ክንዲ ዝተገዲስካሉ? ኣቲ ማማየ ገለ ብላ እንዳ ሓፊረ ማለት እዩ። ማማ እንታይ ድዩ መስለኪ፣ ነዛ ናይ ወዲ መሳርሒሲ የዕብያ እዩ። ነዛ መሳርሒ ናትናሲ የግዝፈልካ። እዋይ ኣታ ብሩኽ፣ ንዓ በል ንዓኻ ናይ 2 ቅርሺ ምግዛእ፣ ነቦኻ ኸዓ ናይ 10 ቅርሺ ተማልአሉ ኢኻ ዝወደይ። ሓደ ግዜ ኸዓ ሓደ ወዲ ኣስመራ ናበይ ገይሹ? ንትግራይ ገይሹ። ሕጂ ትግራይ ክገይሽ ከሎ እንታይ የብልዎ? ኣብዚ ክሕክይዎ ከለዉ ገለ ማለት እዩ። ዋ ናይ ትግራይ ክስታይ ገለ ዓይነት እዩ ጥራይ ገለ መለ ብልዎም። ከመይ ከመይ? ዋ ጥዕም ሕሪፍ እዩ በቃ ኬፍ ኣለዎ ገለ ብልዎ። ከመይ እዚኣሲ ኩሉ ግዜ እንታይ ይብል ነይሩ? እዛ ናይ ትግራይሲ ክጥዕማ ኣለኒ እዩ ድብል ነይሩ ሰምፕረ። ሕጂ ከም ዝብለኩም ሓደ መዓልቲ መገሻ ረኺቡ ንትግራይ ይኸይድ። ሕጂ እንታይ ይብሎ እቲ ክያን ኣሎ እቲ ዓርኩ ኸዓ ሕጂ እሱ ኸዓ ሽጣራ ገይሩ እንድዩ ቦታን ክጥዕም እየ ገለ ይበሎም። እንታይ ትብለን ማለት እዩ ብትግራይ ከድካ ደኣ እሞ ገለ ኣሎ። ዋ ሕጂ ምርጻኻ እየ ናይ ትግራይ ናይ ዱባይ ናይ ገለ ብላኻ ምሽ ናይ ትግራይ ትብለን ናይ ኣዲስ ኣበባ ኣሎ ገለ መለ ገለ ብሎ። እምባ ኣነስ ክፈልጥ ኢለ ገለ መለ ኢሉ ከይዱ ትግራይ ኣቱ ዓርከይ ሸዓ በል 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 እናበለ ደዊሩ ደዊሩ ረኽባ እታ እንዳ ክስታይ ከይዱ ፋኩኡ ደፊዑ ገለ መለ ሕራይ ናይ ምንታይ ኢኻ ትደሊ ገለ ትብሎ። ናይ ትግራይ ገለ ብሎ። ናይ ትግራይ ሕራይ ጀምር በል ኢላ ክዳኑ ውፅኣ እዩ ባዕ ባዕ ሓት ምት ብላዕሊ ብጎኒ ብገለ ብገለ ልባቡ ጥፊኣትሉ። ሽዑ ብላዕሊ ኮይና ሂባ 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 ትሓድጎላ ወዲ ረሃፅ ኮረር ኮረር። እውይ ኣስመራ ይምለስኒ፣ ኣስመራ ኣስመራ ይምለስኒ እቲ ኣስመራ። ሓደ መዓልቲ ሓደ መንእሰይ ኣፍቃሪት ኣላቶ ኣብ ገዝኣ ስድራኣ ገለ ፈልጥዎ እዮም። ኣሲ ናብ ዳርጋ ናብ ሕፀ እዩ ከይዱ ኣብ ገዝኣ ኮፍ ኢሉ ገለ መለ እንዳዓለሉ ቡን ኣፍሊሓ ገለ መለ ማይ እዚ ዶ ይበሃል ማይ ሃር ማይ ጁ ወብል ወዲ ተሸርሺሩ እሳ ከዓ ከምኡ ተብል ኣቦኣ ከዓ ሪኣ ኣሎ ጥምቶ ከምዚ ገይሩ ጎባ ዓይኒ ገይሩ እዚ ቆልዓ ዳ ይከይድ እንዲ ማይ እንድያ በርቲዓ ማይ በርቲዓ ኣባ ድሓር ዝግ ትብል ዝግ ምስ በለት ንሕና ይብል ፋኑ ንኸይድ ክኸይድ ገለ ኢልዋ ሓራይ ገለ ኢላ ውፅእ ክብሉ ኩሉ ብርቱዕ እዩ ዝመፅእ ማይ ይውዎ በለ። ሕጂ ፍቲ ኣፍ ደገ ማዕፆ ክፍት ኣይላተላ ምሽ ኣብቲ ኣፍ ደገ ጠጠው ኢሎም ሕጂ ከምዚ ንእሽተይ ፅላል ስለ ዘላታ ጠጠው ኢሎም ወይ ሕጂ ከዓ ጀሚራ ገለ ትብሎስ እሞ እንዳተሰከፈት ማለት እዩ። እሞ ፅናሕ እሞ ንባባ ክዛረቦ ኣብዚ ዘይትሓድር ኣነ ከዓ ንባባ ከእሙን እየ ገለ ኣብዚ ዘይትሓድር ማይ ከምዚ ኢሉ ከሎ ደኣ ከመይ ጌርካ ትኸይድ እሞ እዚ ኩሉ ማይ ክትሓምም ገለ ትብሎስ ጽቡቕ ነይሩ ገለ ብላ ንውሽጢ ኣትያ ነቦኣ ከተረድኦ ማለት እያ እትው ኢላ ምፅእ ተበለሲ ክዳኑ ጀብጂቡ ገለ ኢሉ ኣታታ እንታይ ደኣ እንታይ ደኣ ኮንካ እዚ ክዳንካ ጠልቂ? ቢጃማ ከምፅእ ከይደ ፀኒሐ። ሓደ ግዜ ሓንቲ ቆልዓስ ድኳን ተላኢኻ ድኳን ተላኢኻ ተተላእኸቶ ጠፊእዋ ሕጂ ነቲ በዓል ድኳን እቲ ክስታይ ምሽ ኣሎ እንታይ ዝበሃል ኣታ እቲ ከምዚ ብጫ ገለ እንታይ ኢኻ? እቲ እንታይ ወዲ ኣታ እቲ ከማን ድብላዕ። ኩሉ ብላዕ ኣብዚ ዘሎ። ኣታ እቲ ብጫ ኮይኑስ ከምዚ ክፍት ተብሎ። ኣንቲ ቆልዓ እንታይ ኢኺ ኮንኪ? ኩሉ ብዚ ዘሎ ብጫ ኣሎ፣ ቀይሕ ኣሎ፣ ግደፍና። እንታይ ከደልየ? ክዲ ገዛ ከድኪ፣ እንታይ ኢኺ ደጊምክዮ ምፂ ወይ ፅሒፍክዮ ምፂ? ዋይ፣ ኣንታ እንታይ ኢላ? ኣቢላ፣ ናብዚ ክስታይ ኣእትዋ ኢላ፣ ጣዕ ኣቢላ፣ ኣጭንው ኢላቶ። እምፍ፣ እዚ ደኣ ሳርዲን ደይትብልና ጓለይ፣ ሳርዲን ደይትብልና። ሰብኣይን ሰበይትን ነይሮም ፍቑራት፣ ሰብ ሓዳር እዮም፣ ጽቡቕ መነባብሮ እዮም ዘለዎም። ሕጂ ምስኦም መን ትመጽእ ትቕመጥ? ሓማቱ ማለት እያ፣ ንዑ ሓማቱ፣ እቲኣ ሰበይቱስ ኣዲኣ ማለት እዩ፣ ምስኦም ትቕመጥ። ወዲ ስራሕ ኣምስዩ ገለ መጽእ፣ ምሸት እንታይ ትገብር? ቀስ ኢሉ ክኣቱ ከሎ ሊቺ ገለ ይውልዕን እዩ፣ ቆልዑት ገለ ከየተስእ፣ ቀስ ኢሉ መጽእ፣ ምሽ፣ ከብ፣ ከብ፣ ከብ እናለፍታ መደቀሲኡ ብጽሕ ምስ በለ ንሰበይቱ ጥር ኮቢጡ ሓድጋ፣ ንሳኻ ክራው ተብሎ። ኩሉ ግዜ ከምዚ እያ ለምዱ፣ ሽዑ ኣቦ ኢልካ ማለት እዩ፣ ተረዲእኩምኒ? ኩሉ ግዜ ከምዚ እያ ለምድ። ሕጂ ሓደ መዓልቲ፣ እንታይ ትገብር እታ ሰበይቱ? ልኻይ ገለ መለ ገይራ፣ እዚ ጠስሚ ገለሲ፣ ሕጂ እቲ ጨና ከይጨንዎ ኢላ፣ ኣይ፣ ሎምስ ኣብ ታሕቲ ክሓድር እምበር፣ እዚ ደኣ ክጨንዎ እዩ ገለ መለ ኢላ፣ እዚ ጨርቂ ገለ ኣሲራ ኣብ ታሕቲ ትሓድር። ወያ ጠንቃም ንሓማት ትመጽእ። ርኢ ተበለታ ጓላ ኣብ ታሕቲ ደቂሳ ገለ። እቲ ዓራቶም ከዓ ስፔሻል ገለ እዮም፣ እዚ ለምባእ ለምባእ ኢለ ብል፣ ዋ፣ ከጥዕምዋ ኣይተትርእይዋ፣ ኣነ እኳ ፈቲነ ነይረ መስለኒ፣ መስለኒ። ሕጂ፣ ዋይ፣ እዚ ዓራቶም ደኣ ደይፍትና ሎም መዓልቲ። እ? ደይ ሎም ዕድል ተረኺባ፣ ገለ መለ ገለ ኢላ ሰበይቲ ከዓ ታሕቲ ኣቢላ ትድቅስ ኣብቲ ዓራት። ከምዚ ክሳብ ዝመጽእ ሰብኣይ ገለ ኢላ እያ ሓሲባ ነይራ። ማለትሲ ቁሩብ ዋላ ከዕርፍ ኢላ ዝሓሰበት ድቃስ ወሲድዋ በጥ ትብል። ሰብኣይ መጽእ ዓርከይ፣ ለይቲ ቀስ እናበለ ከም ዛህሩ ጥር ኢሉ ጎብግባ ኢልካ እየ ነዛ ሰበይቲ። ሂቡ፣ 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 ሓድጋ ኣስቅጥ ተብል ከኣ እሳ። ልክዕ የስ፣ የስ ምስ ጀመሩ፣ ውድእ ሰበይቲ፣ እታ ሰበይቲ ትሰምዕ። የስ፣ የስ፣ የስ። ዋ፣ ዋ። ሕጂ እሱ ኸኣ እንታይ እዩ? የስ እዩ ደብል ክውድእ ከሎ። ሕጂ ስምዕ ተበለቶ፣ የስ፣ እዋይ ኢላ እንዳ ጎየት ከይዳ ሪት ተበለስ ወዲኡ ገለ ሰብኣይ። ልጅ ውልዕ ተበለቶስ ኣዲኣን ሰብኣይ። እውይ! ኣነ ተጋግየ፣ ስቕ መሲልክኒ፣ ስቕ መሲልክኒ ብላ ሰብኣይ። ኣነ ስቕ መሲልክኒ፣ ብዓራትና ደቂሳ ጸኒሓትኒ። ማማ፣ እሱስ ተጋግዩ፣ ስኸ ሱቕ ኢልኪ፣ እ? ምስ ሰብኣይ ጓልኪ ሱቕ ኢልኪ? ኦይ፣ ኣቲ ጓለይ፣ 2 ዓመት ሙሉእ ደይተዛረብክዎ ዶ ደኣ እሞ ብሕጂ በጺሐ ክዛረቦ ኮይነ? ጀምዓ ተኣኪቦም ኣብ ኤውሮጳ ኮይኖም ማለት እዩ፣ ቴሌቪዥን እንዳረኣዩ ከለዉ፣ ኣብቲ ናይቲ ዓዶም ማለት እዩ፣ ሓደ ወዲ ገዛውቶም ገለ ዝነበረ ናይዞም ክስታይ ገይ ናቶም ታቤላ ሒዙስ ክፍቀድ ኣለዎ፣ ንሕና ክፍቀደና ኣለዎ፣ ገለ መለ ገለ ማዕርነት ገለ መለ ምስኦም ምስቶም ጸዓዱ ኮይኑ የዳኽር። በይኑ ከኣ እዩ እሱ ጸሊም። እዚ ክፍቀድ ኣለዎ፣ ኢኳሊቲ ዶ ገለ ብል ንገለ ከኣ እሱ ከኣ ደሓናይቶ ብትግርኛ ገይሩ ክፍቀደና ኣለዎ ኢሉ ይጽሒፉ። ከምዚ ገይሩ እቲኦም ጀምዓ ሕጂ ቴሌቪዥን እንዳረኣዩ ከለዉ ርኢ ተበሉስ ወዲ ገዛውቶም፣ ዋ፣ ኣታ እዚ ደኣ ዳንኤል እንድዩ። እውይዋ፣ እውይዋ፣ እዋ፣ ኣታ ስማዕ እንዶ ወሲድዋ ማለት እዩ፣ ወሲዶሞ። እውይ፣ ወሲድዋ። ባ፣ ጽናሕ እንዶ ቴሌፎን ኣለኒ ዶ? ባ፣ እንታይ ይገብር ኣሎ? ገለ ኢሉ ጣጣ ኣቢሉ ደወለ። ሃሎ፣ ሃሎ ዳኒ፣ ሃሎ፣ ዋ፣ ሳይሞን፣ ደሓን ዶ? ቤላ፣ ቤላ። ዋ፣ እንታይ ደኣ ተረዲእካ ኣሎ ድዩ እዚ ኣቲኻዮ ዘለኻ ሰልፊ? እወ፣ ተረዲእኒ ኣሎ። ዋ፣ ኣታ ወዲ ናይ ክስታይ እኳ እዩ ገለ። ኣንታ እወ ፈሊጠ ኣለኹ። ዋ፣ እሞ ጀሚርካ ዲኻ? ኖ፣ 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 ኖ። ፈቐድ እሞ ነቲ ሱዳን ዘሎ ሓወይ ተመርዕየ ከእትዎ ስለ ዝደለኹ እየ። ሓደ መዓልቲ ሓደ ሰብኣይ ነይሩ፣ ዋና ዓቢ ትካል እዩ። ሕጂ ኣብ ትሕቲኡ ብዙሓት ሰራሕተኛታት ኣለዉ። ገለ ጓሉ ብጣዕሚ እዩ ዝፈትዋ። ዓባይ ጓል እያ፣ ዩኒቨርሲቲ እያ ትመሃር። ብዘይክኡ ኸኣ ዝኾነ ሰብ ከብጽሓ ንትምህርቲ ንገለገለ ይደልን እዩ፣ ኣይኣምንን እዩ ፈጺሙ። ማለት ኣብ ዝኾነ ትኹን፣ ናብ መሓዙታ ትኹን ገለ ትኹን፣ ትድውለሉ፣ ዳዲ ከምዚኣ ከይድ ደለ ይወስዳ። ሕጂ ሓደ መዓልቲ ኣብ መንጎ ኣኼባ ከሎ ቢዚ ነይሩ፣ ብጣዕሚ ምስ ክብድ በለ ስራሕ ኣኼባ ገለ መለ ኣትዩ እንዳተዛረቡ ከለዉ ትድውለሉ። ዳዲ ገለ ትብሎ። ኣቤት፣ ኣቤት እዛ ጓለይ። ዳዲ፣ በጃኻ እባ ክላስ ደንጒኻን። እ? ዋይ ጓለይ፣ ኣቲ ረሲዐ እንዴ። እሞ ሕጂ ደኣ ከም ገለ ደይትገብረ በጃኽ ዋላ። ዋ ዳዲ በጃኻ። ኣንቲ ኣነ ኣብ ኣኼባ እየ ዘለኹ በጃኺ። እሞ ዳዲ እሞ በጃኻ ኣነ ደኣ እሞ እንታይ ክገብር ገለ። ፈጺሙ እዩ ደይኣምን። እሞ ታክሲ ገይረ ዋላ ክኸይድ ገለ ትብሎስ። ኖ፣ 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 ኖ። ታክሲ ኣይትኸድን እያ። እሞ እንታይ ደኣ ገብር ኣታ ባባ ቴስት ኣለና። በሊ ጽንሕ እስከ ጸኒሐ ክድውለልከ እሞ ደሓን ደሓን ጸገም የለን ገለ ኢሉ ዓጽዎ። ሓራይ ዳዲ በጃኻ ኣይደንጉየኒ ገለ። ኣብቲ ክስታይ ኣብቲ ኣኼባ ሓንሳእ ቅሬታ ገለ ኢልዎ መጺኡ። ክስቶ ጸውዕዎ ብሎም ነቲ ኣውቲስታ መጽእ ኣውቲስታ። ኣቤት ዓመና ገለ ብሎ። ጠሚትዎ ኩነታቱ ፋችኡ ገለ። ኪድ ሽቓቕ ኣብኡ ኸድካ ሴጋ ግበር። ከድካ ሴጋ ግበር። ሕራይ ከይዱ መጽእ። ጌርካ? እወ ገይረ ዓምና። ጽንሕ ኢሉኻ። ኪድ ድገም። ኪድ ድገም። ዋ፣ ኸይድ። መጽእ። ጌርካ ዶ? እወ ገይረ። ኣዕርፍ፣ ማይ መስተ፣ ማይ። ኪድ ሕጂ ኻ። ዋ፣ ዓምና። ኣንታ ኺድ እንዶ፣ ኪድ፣ ኪድ፣ ኪድ እንደ ድብለካ ዘሎ፣ ኺድ ጌርካ ምጻእ። ዓምና ተዘቆይቕና እኮ። ኣንታ ኺድ እንዶ፣ እዛ ስራሕ ደልያ ድያ ከይደልያ? ሕራይ በል። ከይዱ ተዘቆይቁ። መጺኡ። ዓምና ገይረ። ሕጂ ከም ደገምካ? ዋ፣ ተዘቆይቀተን ዝነበራ ንኩለን ልሕትትትት ኣቢለ እየ ከማን ኣውፅኤን። ኩለን ወዲእካየን ኢልዎ። ኩለን ወዲአየን። ካልእ መፍትሕ ጓለይ ኪድ ትምህርቲ ብፅሓያ።